እግሮቼ ሮጡ ወደ አንተ፣ መንፈሴ ገሰገሰ ወደ አንተ፣ ነፍሴም ተጠማች። መጀመርታ እንታይ ተሰሚዑ? ሌላ አልፈልግም፣ ሌላ፣ ሌላ። ነፍሴም ተጠማች እንደዋ፣ ሌላ አልፈልግም፣ ሌላ፣ ሌላ። ትበቃኛለህ፣ ትበቃኛለህ፣ ኢየሱሴ ትበቃኛለህ። ሃሌሉያ። ላራ ኮፖስቲ ያለው ብራሃስ ቴኬሌስቲ። ሄሎ ጽላተይ። ዶ ጽላት ትሰምዕኒ ኣለኺ? ኣብ ኣደባባይ ኣለኹ። ወላ ሓንቲ ኮና ኣብ ኣደባባይ ኣለኹ፣ ኣብ ቸርች ማለት እዩ። ሎማዓንቲ ብዛዕባ ፍቕሪ ክገልጸልኪ እየ። ኣይትሰንብድን ሞኒ ኤርትራ ስለ ዝኾነ። ማማ ትሰምዕኒ ኣለኺ? ወላ ሓንቲ ኮነት እንታይ ትገብር ኣላ መሲልኪ ማማ? ኣብ ቤተ ክርስቲያን ስለ ምኽባር ወለዲ ጎይታ ክምህረና ጸኒሑ፣ ብዙሓት ሰባት ኣብ መድረኽ ወጺኦም ንወለዶም ከመስግኑን፣ ብዙሓት ኣብ መድረኽ ወጺኦም ንወለዶም ኣብ ቅድሚ ኩሉ ሰብ ደው ኢሎም ከነመስግኖም ኢና ይብሉ። ሳባ ጓልኪ ድማ ኣብ ቅድሚ ኩሉ ሰብ ነደይ ከመስግና እየ በዓል ውዕለተይ እያ ትብል ኣላ እሞ ምስጋና ኣስምዕዮም። ኣሜን። ጽላተይ ማዕረ ክንደይ ከም ዘፍቅረኪ ትፈልጢ ኢኺ ምሽ? ሚክሮፎን። ካብ ኩሎም ደቀይ ከማን ኣደይ ኣይተጋንን እንድያ ኣደይ። ግን ከምዚ ዝራዝራ ዝበሃል ብጣዕሚ ፍቕሪ ናይ ኣደይ ናይ ወላዲት ፈሊጥ ኣባኺ እየ ርእየ ሳቢተይ መዓረይ። ኣባኺ እየ ርእየ በቃ። ኩሉ ዝጎደልኪ እንድሕር ኣሎ ኣነ ክትዓርፊ ማለት እዩ ጽላተይ። ክትዓርፊ ኣለኪ። ንዓይ ዝሓለፍክዮ ዋጋ ኩሉ ማለት እዩ። ንዓይ ኢልኪ ዝሓለፍክዮ ዋጋ ኩሉ ይገርም በቃ። ናይ ወላዲት ወላ ሓንቲ ክገልጾ ኣይክእልን ጽላተይ። ዘበለ ብምሉእ ሶሪ። ብጣዕሚ እየ ዘፍቅረኪ። ካደረክልኝ ጋራ ባይመጥንም ስምህን ልባርከው። በቃ ጽላተይ ጥራይ ፍቕሪ ይገልጸልኪ ኢለ እየ። ሕጂ ከይትስንብዲ ክድውለልኪ እየ ጸኒሐ። ኣታ ውዕላ ነደ ሳባ። ሃሌሉያ ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። ሃሌሉያ። እግዚኣብሔር ይባርክ ክበልዋ ንሳሚ ኣብ ጽንሒ። ጎይታ ይባረክ። ናውስ ፕሬዝ ጋድ። የት ነበርኩኝ እኔ? ሞገስ ሆነኝ።